ጓል ኣነስተይቲ ሸለል ክትብለካ ከላ ክትገብሮ ዘለካ። ብእትፈትዋ ጓል ኢግኖር ተጌርካ ትፈልጥ ዶ? ከቢድ ኣጋጣሚ እዩ። ዝተገፋዕኻ፣ ሓጋዚ ከም ዘይብልካ ኮይኑ ንኽስምዓካ ዝገብር እዩ። ልብኻ ትስበር፣ ነገራት ይተሓዋወሰካ። እዚ ማለት ግን ተስፋ ክትቆርጽ፣ ክትዕወተልካ ከተፍቅደላ ኣለካ ማለት ኣይኮነን። ኣብዛ ቪድዮ ከመይ ብውሳነኣ ክትጠዓስ ትገብራ፣ ከመይ ተመሊሳ ክትልምነካ ትገብራ፣ ካብዛ ቪድዮ ክንመሃር ኢና። 12 ነጥብታት ሒዘ መጺአ ኣለኹ። ብጽሞና ብምክትታል ምሉእ ትምህርቲ ንውሰድ። ቁጽሪ 12፣ እስኻ እውን ደጊምካ ኢግኖር ግበራ። ጓል ኣነስተይቲ ሸለል ክትብለካ ከላ ክትገብሮ ካብ ዘለካ ንስኻ እውን ኢግኖር ምግባር፣ ሸለል ምባል እዩ። ኢግኖር ክትመላለስ ምትህልላኽ ክመስል ይኽእል እዩ። ኣብ መብዛሕትኡ ነገራት ግን መውጽኢታዊ እዩ። ኢግኖር ክትገብረካ ዘይተፍቅደላ ምዃንካ ክተርኢ ኣለካ። ንኣብነት እዚ ድማ ኣብ ምንታይ ትጥቀመሉ? መሰጅ ጽሒፍካላ ዘይትምልስ እንተልያ ደጋጊምካ ኣይትጽሓፈላ። ክተዕልላ ኢልካ ሓሲብካ ነጺጋ ካልእ ኣርእስቲ ምስ ትኸፍተልካ ኣይተዕልላ። ኣብ መንጎ ብዙሓት ሰባት ኣብ ዘለኹምሉ ንዓኻ ኢግኖር እንተጌራትካ ካብኣ ርሓቕ። ሕማቕ እንዳተሰምዓካ ምስኣ ደው ኣይትበል። ከምዚ ጌርካ ድማ ኢግኖር ክትገብረካ ከም ዘይተፍቅደላን ክብሪ ዝግብኣካ ክቡር ሰብ ምዃንካን ኣርእያ። ኢግኖር ብምግባር ድማ ትዕቢታ ዘግ ከተብሎ ትኽእል ኢኻ። ቁጽሪ 11፣ ስምዒታዊ ኮይንካ ኣይትመልሰላ። ጓል ኣንስተይቲ ኢግኖር ክትገብረካ ከላ ካብ ስምዒት ናጻ ክትከውን ቁሩብ ክብድ ክብል ይኽእል እዩ። ይኹን ደኣ እምበር እቲ ዝበለጸ ክትገብሮ ዘለካ ግን ህድእ ኢልካ ብምሉእ ዓርሰ እምነት ስምዒትካ ብምቁጽጻር ነገራት ምዕዛብን እዩ። ኢግኖር ክትገብረካ ከላ ክትፍትነካ ኢላ ክትከውን እውን ትኽእል እያ። ወይ እውን ንኸበድቲ ኣጋጣምታት ከመይ ከም እትብድህ ክትዕዘበካ ደልያ ክትከውን ትኽእል። ምስ ዝነተጎ ዘይትነትግ ምዃንካ ኣርእያ። ከም ዝበለት ትበል፣ ንነብስኻ ተኣመን። ንኣብነት ኢግኖር ክትገብረካ ከላ ምንም ከይመሰለካ ብስነ ስርዓት ኣውግዓያ። ሓድሽ ነገር ተፈጥረ ከይህሉ እውን ብስነ ስርዓት ሕተታ። ከምዚ ጌርካ እንተዘይተመሊሳ ንስኻ ርግእ በል። ግልስ በለላ ድማ። እንተዘየለ ከምዚ ጌራ ኢልካ ትቑጣዕ እንተኾይንካ ድኽመትካ እዩ ዘርኢ። ክትገብሮ ዘለካ ኣብ ዓርስኻ ምትኳርን ክትገብሮ ዘለካ ምንጻርን እዩ። ዓርሰ እምነት ዘለካ፣ ጠንካራ፣ ብዝነተጎ ዘይትነትግ ምዃንካ፣ ናይ ባዕልኻ ኣተሓሳስባ ዘለካ ምዃንካ ኣርእያ። ቁጽሪ 10፣ ካብ ርእስኻ ኣውጻያ፣ ብዛዕባኣ ኣይትሕሰብ። ጓል ኣንስተይቲ ኢግኖር ክትገብረካ ከላ ክትገብሮ ዘለካ ካሊእ ድማ ረስዓያ፣ ብዛዕባኣ ኣይትሕሰብ፣ ኣብ ባዕልኻ ተኩር። ብዛዕባኣ ዘበለ ኩሉ ገዲፍካ ብዛዕባኻ ሕሰብ። ኣብ ስራሕኻ ኣተኩር። ትልምታት ሓንጺጽካ መደባትካ ክትፍጽም ተለዓል። ዘዘናግዑኻ ሓደሽቲ ልምድታት ኣማዕብል። ምስ ኣዕሩኽካን ቤተሰብካን ትዘናግዓሉ ግዜ ይሃልኻ። ህይወትካ ከመይ ተጸብቓ ኣዕሚቕካ ሕሰብ። እዚ ድማ ብኣወንታ ዝተመልአ ማይንድሴት ኣተሓሳስባ ንኽህልወካን ነታ ጓል ኣንስተይቲ እውን ንኽትርስዓን ክሕግዘካ እዩ። ሽዑ ኢግኖር ዋላ ተገበረትካ ንዓኻ ምንም ማለት ከም ዘይኮነ ከረድኣካ እዩ። ቁጽሪ 9፣ ኣድላይነትካ ክትርዳእ ግበራ። ጓል ኣንስተይቲ ኢግኖር ክትዓጽወካ ከላ እንታይ ክትገብር ከም ዘለካ ክጨንቀካ ይኽእል። ሓደ ካብቶም ክትገብሮም ዘለካ ኣድላይነትካ ክትርዳእ ምግባር እዩ። ብልሕኻ፣ ተውህቦኻ፣ ንቕሓትካ ኣርእያ። ካብ ደጋዊ ጽባቐ ንላዕሊ ውሽጣዊ ጽባቐ ከም ዘለካ ኣርእያ። ቀሊል ሰብ ከም ዘይኮንካ ክትርዳእ ግበራ። ንኣብነት ብዛዕባ ሓደ ንስኻ ትፈልጦ ኣርእስቲ ኣልዒላ ክትዛረበካ ከላ ኣብቲ ዕላል ተሓወሶ፣ ርእይቶኻ ሃበሉ። ዘረባ ኣሽካዕላል ዝተሓወሰዋ ተኾነ እውን ብሓሪፍ ሙድ እንዳዛነኻ ንስኻ ብቐሊሉ ዘይትደሃል ምዃንካ ኣርእያ። ዛንታ ክትዝንትወልካ ከላ ብጽሞና ኣዳምጻ፣ ሓሪፍ ዝኾነ ርእይቶ እውን ሃበሉ። ዓርስኻ ክኢልካ ትቐውም ናይ ባዕልኻ ዝኾነ ኣተሓሳስባ ከም ዘለካ እውን ኣርእያ። ብቐሊሉ ኢግኖር ትግበር ሰብ ዘይምዃንካ ኣርእያ። ቁጽሪ 8፣ ምስኣ ምርኻብ ኣቋርጽ። ጓል ኣንስተይቲ ኢግኖር ምስ ትገብረካ እቲ ዝበለጸ ክትገብሮ ዘለካ ምስኣ ዘለካ ርክብ ምቁራጽ እዩ። እዚ ማለት ዝኾነ ይኹን ምስኣ ትራኸበሉ ነገር ምቁራጽ፣ ስልኪ ምድዋል ክኸውን ይኽእል፣ ቴክስት ምልኣኽ፣ ምስኣ ዘለካ ርክብ ምሉእ ብምሉእ ምቁራጽ። ካብዚ ንላዕሊ ክትጽመማ ከም ዘይትኽእል ክትርዳእ ግበራ። ንኣብነት መሰጅ እናተጸሓሓፍኩም ምጽሓፍ እንተቋሪጻ ንኽትምልሰልካ ደጋጊምካ ኣይትጸሓፈላ። ስልኪ ደዊልካላ እንተዘይመሊሳትልካ እናደጋገምካ ኣይትደውለላ። ኣብ ትራኸብሉ ከይተዋግዓ፣ ግልጽ ኢልካ እውን ከይትሪኣ። ቁጽሪ 7፣ ስሕተታ ንገራ። ጓል ኣንስተይቲ ሸለል ክትብለካ ከላ ካሊእ ክትገብሮ ዘለካ ድማ ስሕተታ ብግልጺ ምንጋር እዩ። ከምቲ ትሓስበካ ዘላ ዓይነት ሰብ ዘይምዃንካን ኣርእያ። ንኣብነት ነገራት ኣብ ምርዳእ ድኹም ኢላ እንድሕር ትሓስበካ ኮይና ብዛዕባኡ ብምዝራብ ዘለካ ፍልጠት ኣርእያ። ከዝናንኣ ኣይኽእልን እዩ ኢላ እንድሕር ትሓስበካ ኮይና እውን ዝገርሙ ቀልድታት ዛንታታት ብምምጻእ ከም እትግረም ግበራ። ኢግኖር ክትገብረካ ዝግባእ ዓይነት ሰብ ዘይምዃንካን ብዙሕ ካባኻ ትረኽቦ ነገራት ከም ዘሎን ኣርእያ። ከምዚ ጌርካ ሕዚ እውን ኢግኖር እንድሕር ትገብረካ ኣላ ግን ኣይትቀየማ። ንዓኣ ገዲፍካ ብዛዕባ ነብስኻ ዓርስኻ ተመሓይሸሉን ሕሰብ። ቁጽሪ 6፣ ናብ ዘዘናግዑኻ ቦታታት ኪድ። ናብ መጻወቲ ቦታታት እናኸድካ ተዘናጋዕ። ናብ ዘዘናግዑኻን ዘሐድሱኻን ቦታታት ብምኻድ ንስነ ኣእምሮኻ ካብቲ ዝነበሮ ዘጨናንቕ ሓሳብ ንኽናገፍን ንኽዘናጋዕን ነቲ ነገር ንኽትርስዕን ከኣል። ናብ ዘዘናግዑኻ ቦታታት ኪድ። ፊልም ምርኣይ ክኸውን ይኽእል፣ ስፖርት ምስራሕ ክኸውን ይኽእል፣ ምስ ኣዕሩኽካ ተዘናጋዕ። ቁጽሪ 5፣ ርኢኻያ ከም ዘይረኣኻያ ኩን። ሓንቲ ጓል ኣንስተይቲ ኢግኖር እንድሕር ትገብረካ ኣላ ኣይተዋግዓያ፣ ግልጽ ኢልካ እውን ኣይትርኣያ። ምስ ካልኦት ኣብ ጥቓኻ ዘለዉ ሰባት ኣዋግዕ። ነታ ኢግኖር ጌራትካ ዘላ ጓል ኣንስተይቲ ከም ዘየላ ጌርካ ሓሲብካ ድማ ብዓርሰ እምነት ምስ ደስ ዝበለካ ኣብ ከባቢኻ ዘሎ ሰብ ኣዋግዕ። ግድን ክተዋግዓ እንተደሊኻ ድማ ውሕሉል ብዝኾነ ኣገባብ ናብ ምትህልላኽን ናብ ዘየድሊ ጎንጽን ብዘየእቱ ክኸውን ይግባእ። ራብዓይ፣ ብስቕታኻ ቀጽዓያ። ትጽሕፈልካ ተላ ተሎ ኣይትመልሰላ። እንታይ ኮይኑ ዘይመለሰለይ ኢላ ብኣኻ ክትሓስብ ግበራ። ኣብ መጨረሻ ክትምልሰላ ከለኻ ድማኒ ሓጺርን ምቁርን ክኸውን ይግባእ። ሳልሳይ፣ ኣተኩሮኣ ንኽትረክብ ኣይትለምና። እኳ ደኣስ ከም ዝገደፍካያ መሲሉ ንኽስምዓ ግበር። ካብኣ ቫሊዴሽን ዘይትደሊ ናይ ባዕልኻ ዓርሰ እምነት ዘለካ ቅሱን ሰብ ምዃንካ ኣርእያ። መሰጅ ጽሒፍካላ ዘይትምልሰልካ እንተኾይና ደጋጊምካ ኣይትጽሓፈላ። ካልኣይ፣ ስምዒትካ ዋላ ሕማቕ ይሰማዕካ ሕዚ እውን ብጽቡቕ ኣተኣናግዳ። ጓል ኣንስተይቲ ኢግኖር ትገብረካ ተላ ምሳኻ ኣይተተሓሕዞ። ከምዚ ጌርካ ብጽቡቕ ኣተኣናግዳ። ንኣብነት ደዊልካላ ሄሎ ክትብላ ከለኻ እውን ካብኣ ብዙሕ ኣይትጸበ። ስርዓት ብዘለዎ ኣገባብ መልሲ ብምምላስ ዘለካ ፍሉይነት ኣርእያ። ቀዳማይ፣ ብዘይ ብኣ እውን ይኹን ክትነብር ከም እትኽእል ኣርእያ። ጓል ኣንስተይቲ ኢግኖር ምስ ትገብረካ ንሳ ንኽትፈልጦ ትጉዳእ ከም ዘለኻ ክትርእየካ ላሕ ኣይትበል። ምንም ከም ዘይተፈጥረ ንዓኣ ዕሽሽ ኢልካ ህይወትካ ምራሕ። ኣባኻ ብዘለዋ ኣመለኻኽታ ከም ዘይተጎዳእኻን ከም ቀደምካ በዓል ሙሉእ ዓርሰ እምነት ምዃንካን ኣርእያ። ተተናዃላይ ኣይትኹን። ምስኣ ኣይትዳረቕ። እዚ ነቲ ነገር ካብ ምግዳድ ሓሊፉ ምንም ዘምጽኦ ለውጢ የለን። እዚ ኩሉ መገዲ ተኸቲልካ እንድሕር ኣይምለስን ኢላ ትኺድ ከሲራትካ እምበር ኣይከሰርካያን። እንድሕር ተመሊሳኸ ኣሰየ። ካብ ሕዚ ተመሊስኩም ናብ ከምዚ ዓይነት ጎንጺ ንኸይትኣትዉ ብዕምቆት ተዘራረቡ። ከምዚ ዓይነት ከጋጥም ከሎኸ ከመይ ክትዘራረቡ ከም ዘለኩም እውን ኣንፈት ኣቐምጡ። ክቡራት ተኸታተልቲ ኣብዛ ቪድዮ ዘለኩም ሓሳብ ኣብ ኮመንት ጸሓፉ ክንዘራረበሉ ኢና። እምበኣር ክቡራት ተኸታተልቲ ናይ ሎሚ መደብ ኣብዚ ይዛዘም። ሓደሽቲ ዝኾንኩም ሳብስክራይብ፣ ላይክ ምግባር ኣይትረስዑ። ከምኡ እውን ናብ ኩሉ ንኽባጻሕ ሼር እንተጌርኩም ድማ ንዓና ዓብዪ ሓገዝ እዩ። ዝቕጽል ሰሙን ብኻልእ መደብ ክሳብ ንራኸብ ሰሰናዩ ንዓኹም።